ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካ ቀይሕ መስመር ከይትሓልፍ ቻይና ምጥንቃቓ፣ ዓቃቢ ሕጊ ኢትዮጵያ ኣብ ልዕሊ ታየ ደንደኣ ሓድሽ ክስታት ምቕራቡ፣ ናይ ውግእ መርከብ ቱርኪ ሶማል መቓዲሾ ምእታዋ፣ ቤተሰብ ግዳያት ሓደጋ ነፋሪት መንገዲ ኣየር ኢትዮጵያ ቦይንግ ብገበን ክኽሰስ ምሕታቶምን፣ ቻይና ኣብ ጉዳይ ቀይሕ ባሕሪ ዘለዋ መርገጺ ዕላዊ ምግባራን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሚኒስተር ጉዳያት ወጻኢ ቻይና ዋንግ ዪ ኣሜሪካ ቀይሕ መስመር ከይትሰግር ኣጠንቂቑ። እቲ ላዕለዋይ ቻይናዊ ዲፕሎማሰኛ ምስ ኣሜሪካዊ መዘንኡ ኣንቶኒ ብሊንከን ኣብ ርእሰ ከተማ ቤጂን ድሕሪ ምርኻቡ እዩ ነዚ መጠንቀቕታ ዝሃበ። ዝምድና ክልቲአን ሃገራት ክረጋጋእ ከም ዝጀመረ ዘመልከተ ዋንግ፣ እንተኾነ ግን ብገለ ኣሉታዊ ረቋሒታት ይፍተን ምህላው እዩ ተዛሪቡ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ብወገኑ ምስ ፕሬዚደንት ቻይና ሺ ጂንፒን ድሕሪ ዘካየዶ ርክብ ንጋዜጠኛታት ኣብ ዝሃቦ መብርሂ፣ ብዛዕባ ዘለና ፍልልያት ብንጹር ክንላዘብ ኣለና ኢሉ። ከምዚ ምግባር ኣብ ዘይተደለየ ሓደጋ ካብ ምእታውን ክፍጠር ንዝኽእል ዘይምርድዳእን ዘጉድል ምዃኑ እውን ሓቢሩ። ብሊንከን ኣብ ውሽጢ ሓደ ዓመት ንኻልኣይ ግዜኡ ናብ ቻይና ምብጽሑ ንዝሓርፈፈ ዲፕሎማስያዊ ዝምድና ኣሜሪካን ቻይናን ንምምሕያሽ ዝዓለመ ከይኮነ ከም ዘይተርፍ ይግመት። ኣብዚ ቀረባ ዓመታት ብሰንኪ እቲ ቻይና ናተይ እትብላ ታይዋንን ባሕሪ ደቡብ ቻይናን ከምኡውን ኣሜሪካ ዘንበረቶ ንግዳዊ እገዳታትን ኣብ መንጎ ክልቲአን ሓያላት ሃገራት ምትፍናን ተፈጢሩ ምጽንሑ ይፍለጥ። ኣብ ዝሓለፈ ለካቲት ኣብ ሰማያት ኣሜሪካ ዝተቐልቀላ ባሎናት ስለያ ኣሜሪካ እውን ነቲ ዝነበረ ዘይምቅዳው ወሲኸናሉ እየን። ቅድሚ ሒደት መዓልታት ኣሜሪካ ነቲ ብቻይናዊ ትካል ዝውነን ቲክቶክ ዝእግድ ሕጊ ምጽዳቓ እውን ንቻይና ኣቖጢዕዋ ኣሎ። ነቲ ኣብ ኣሜሪካ ጥራይ ኣስታት 170 ሚልዮን ዓማዊል ዘለውዎ ውሩይ ማሕበራዊ ሚድያ ዝውነን ቻይናዊ ትካል ኣብ ውሽጢ 9 ኣዋርሕ ብጽሒቱ ክሸጦ እንተዘይክኢሉ ወይ ደገፍ ኣሜሪካ ዘለዎ ዓዳጊ እንተዘይረኺቡ፣ ቲክቶክ ኣብ መላእ ኣሜሪካ ክዕጾ ከም ዝኽእል ኣቐዲሙ መጠንቀቕታ ተዋሂብዎ እዩ። እቲ ቻይናዊ ትካል ሎሚ ኣብ ዘውጽኦ መግለጺ ግን፣ እቲ ሓድሽ ሕጊ ብዘየገድስ ነቲ ናይ ኣሜሪካ ጨንፈሩ ናይ ምሻጥ ሓሳብ ከም ዘይብሉ ኣፍሊጡ ኣሎ። እቲ ጉዳይ ኣካል ናይቲ ምስ መራሒ ቻይና ዘካየዶ ዝርርብ ከም ዘይተላዕለ እውን ብሊንከን ገሊጹ። ብጀካዚ ኣሜሪካ ንታይዋንን ኣብ ኤስያ ፓሲፊክ ዝርከባ ንደሴታት ቻይና ዝብድሃ ዘለዋ ካልኦት መሻርኽታን እውን 8 ቢልዮን ዶላር ክትህብ ምምዳባ ንቻይና ባህ ኣይበላን ኣሎ። ኣሜሪካ ንናጽነት ታይዋን ከይትድግፍ ንዝኣተወቶ መብጽዓ ኣጽዋር ካብ ምሃብ ብምቑጣብ ኣብ ግብሪ ከተርእዮ ንምሕጸን ክትብል እውን ቻይና ተቓውሞኣ ገሊጻ እያ። ኣንቶኒ ብሊንከን ኣብ ቤጂን ኣብ ዝሃቦ መግለጺ፣ ሃገሩ ነቲ ትሰማምዓሉ ሓንቲ ቻይና ፖሊሲ ከም እተኽብሮ ኣረጋጊጹ ኣሎ። ኣሜሪካ ነታ ምስ ቻይና ኣብ ጉዳይ ባሕሪ ደቡብ ቻይና ማያዊ ምስሕሓብ ዘለዋ ፊሊፒንስ እትገብሮ ደገፍ ግን ከም ሓጺን ዝተረረ ምዃኑ እቲ ኣሜሪካዊ ዲፕሎማሰኛ ኣነጺሩ። ኣብ ሆንግ ኮንግ ዝተረኣየ ምብሕጓግ ርእሰ ምምሕዳርን ሰብኣዊ መሰላትን ከም ዘሻቐሎ እውን ብሊንከን ከይጠቐሰ ኣይሓለፈን። ቻይና ንሩስያ ኣጽዋር ከይትህባ ንፕሬዚደንት ሺ ጂንፒን ከም ዝተማሕጸኖ ክገልጽ እንከሎ፣ ንሩስያ እትህቦ ወተሃደራዊ ኣጽዋር ደው እንድሕር ዘየቢላ ግን ኣሜሪካ ስጉምቲ ክትወስድ ምዃና ብሊንከን ኣጠንቂቑ ኣሎ። ዓቃቢ ሕጊ ኢትዮጵያ ኣብ ልዕሊ ብደረጃ ሚኒስተር ዝሰርሕ ዝነበረ ታየ ደንደኣ ሰለስተ ክስታት ኣቕሪቡ ምህላዉ ተፈሊጡ። ጠበቓታቱ ኣብ ዝሃብዎ ሓበሬታ፣ መንግስቲ ንምውዳቕ ውዲት ፈጢሩ ተባሂሉ ዝተኣስረ ታየ ደንደኣ ብዓቃቢ ሕጊ ብሰለስተ ተደራራቢ ክስታት ከም ዝተኸሰሰ ሓቢሩ ኣሎ። ጠበቕኡ ቱሊ ባይሳ፣ ዓቃቢ ሕጊ ክልተ ድንጋገታት ሕጊ ገበንን ኣዋጅ ምሕደራ ምቁጽጻርን ኣጽዋርን ብምጥቃስ ኣብ ልዕሊ ታየ ደንደኣ ክሲ ከም ዘቕረበ እዩ ገሊጹ። ታየ ደንደኣ ኣብ መወዳእታ ዝሓለፈ ዓመት እዩ መንግስቲ ንምዕላው ውዲት ኣሊምካ ብዝብል ክሲ ካብ መዝነቱ ተኣልዩ ኣብ ትሕቲ ቀይዲ ዝኣተወ። ሽዑ ሓበራዊ ግብረ ሓይሊ ጸጥታን ድሕነትን ኣውጺኡ ኣብ ዝነበረ መግለጺ፣ ታየ ደንደኣ መንግስቲ እታ ሃገር ሸኔ ኢሉ ምስ ዝጸውዖ ኣመራርሓ ሰራዊት ናጽነት ኦሮሞ ርክብ ብምፍጣር መንግስቲ ንምዕላው ውዲት ይፍሕስ ነይሩ ክብል ይኸሲስዎ ነይሩ። ከም ዝዝከር፣ እቲ ብደረጃ ሚኒስተር ኣብ ትሕቲ ቀዳማይ ሚኒስተር ዝሰርሕ ዝነበረ ታየ ደንደኣ ቅድሚ ኣብ ትሕቲ ቀይዲ ምእታዉ ምስ ማዕከን ዜና ቢቢሲ ገይርዎ ኣብ ዝነበረ ቃለ መሕትት፣ ኣብ መንጎ መንግስቲ እታ ሃገርን ሰራዊት ናጽነት ኦሮሞን ይካየድ ንዝነበረ ልዝብ ምፍሻሉ መንግስቲ ኢትዮጵያ ተሓታቲ እዩ ክብል ተዛሪቡ ነይሩ እዩ። ብድሕሪኡ ብትእዛዝ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ካብ መዝነቱ ክስጎግ እንከሎ፣ ኢትዮጵያ ንምፍራስ ምስ ዝንቀሳቐስ ጸረ ሰላም ሓይልታት ብምልፋን ንጥፍኣት ብሕቡእ ክሰርሕ ጸኒሑ ብዝብል ክሲ ድማ ኣብ ትሕቲ ቀይዲ ኣትዩ እዩ ጸኒሑ። ሕጂ ድማ ዓቃቢ ሕጊ ዓመታት ከእስሮ ዝኽእል ሰለስተ ተደራራቢ ክስታት ኣቕሪበሉ ምህላዉ ጠበቕኡ ገሊጹ ኣሎ። ሶማልን ቱርክን ኣብ ዝሓለፈ ወርሒ ለካቲት ኣብ መንጎ ክልቲአን ሃገራት ዝፈረምኦ ሓድሽ ወተሃደራዊ ስምምዕ ብዝጽንበል መልክዕ ሓንቲ ዓባይ ወተሃደራዊት መርከብ ቱርኪ ናብ ሶማልያ ሞቓዲሾ ከም ዝኣተወት ተገሊጹ። እቲ ስምምዕ ኢትዮጵያ ኣፍደገ ባሕሪ ንምርካብ ብዝብል ምስ ርእሰ ምምሕዳር ሶማሊላንድ ድሕሪ ዝፈረመቶ ኣካታዒ ሰነድ ስዒቡ ዝወጸ ምዃኑ ይዝከር። ፈደራላዊ መንግስቲ ሶማልያ ግዝኣታዊ ሓድነት ሃገሩ ኣብ ምልክት ሕቶ ዘእተወ ተግባር እዩ ብምባል ነቲ ናይ ኢትዮጵያን ሶማሊላንድን ስምምዕ ክቃወሞን ክነጽጎን ጸኒሑ እዩ። ሕጂ ድማ ወተሃደራዊት መርከብ ቱርኪ ኣብ መንጎ ቱርክን ሶማልን ዘሎ ወታደራዊ ምትሕብባር ንምርኣይ ብ23 ሚያዝያ 2024 ኣብ መቓዲሾ ክትኣቱ እንከላ፣ ዝተፈላለዩ ሰብ መዚ ክልቲአን ሃገራት ድማ ርክባት ገይሮም ኣለዉ። ኣብቲ እዋን ፕሬዚደንት ሶማል ሓሰን ሼክ ማሕሙድ፣ ሓይሊ ባሕሪ ሶማልያ ሙሉእ ምቁጽጻር ማያት ዘረጋግጸሉ እዋን ርሑቕ ኣይክኸውንን እዩ፣ መስርሕ ምስ ህዝቢ ቱርኪ ዝፍረም ናይ ሕውነታዊ ስምምዕ ምክልኻል ስለ ዝጀመረ እየ ከኣ ንህዝቢ ሶማል ነዊሕ ከም ዘይወስድ ክሕብሮ ደልየ ክብል ተዛሪቡ። ኣምባሳደር ቱርኪ ኣብ ሶማልያ ኣልፐር ኣክተስ ብወገኑ፣ ምብጻሕ እታ ወተሃደራዊት መርከብ ኣካል እቲ ክልቲአን ሃገራት ዝፈረማኦ ስምምዕ ምክልኻልን ቆጠባን ከም ዝኾነ ብምግላጽ፣ እዚ ምሕዝነትናን ሕውነትናን ምስ ሶማልያ እንካፈሎ ሓበራዊ ራእይን ክንደየናይ ዝደልደለ ምዃኑን ዘርእን እዩ ኢሉ። ግዝኣታዊ ሓድነትን ልኡላውነትን ሶማልያ ንምክልኻል ኩሉ ዝከኣለና ጌርና ኢና፣ ክንቅጽሎ እውን ኢና፣ ድሕነት ሶማልያ ድሕነት ቱርኪ ክብል እውን ተዛሪቡ። ን30 ዓመታት ኣብ ኲናት ሓድሕድን ዘይምርግጋእን ዝጸንሐት ሶማልያ፣ ምስ ቱርኪ ዝፈረመቶ ወተሃደራዊ ስምምዕ ንግብረ ሽበራ፣ ንቕርሰና ባሕሪ፣ ዘይሕጋዊ ምግፋፍ ዓሳን ካልእ ኣብ ቀረባ እዋን ኣብቲ ዞባ ዘጋጠመ ስግኣታትን ንምምካት ዓቕሚ ክድልብ ካብ ዝብል ሓሳብ እዩ ብሰበ ስልጣን እታ ሃገር ኣብ ግብሪ ዝወዓለ። ቤተሰብ ግዳያት ሓደጋ ነፋሪት መንገዲ ኣየር ኢትዮጵያ ቦይንግ ብገበን ክኽሰስ ሓቲቶም። ቅድሚ 5 ዓመታት ብ10 መጋቢት 2019 ብመንገዲ ኣየር ኢትዮጵያ ትውነን ቦይንግ 737 ማክስ ካብ ኣዲስ ኣበባ ናብ ናይሮቢ እናበረረት እንከላ 157 ሰባት ሒዛ ከም ዝወደቐት ዝዝከር ኮይኑ፣ ቤተሰብ ግዳያት ድማ ኣፍራዪ ናይታ ነፋሪት ዝኾነ ኣሜሪካዊ ትካል ቦይንግ ብገበን ክኽሰስ ንቤት ጽሕፈት ፍትሒ ኣሜሪካ ሓቲቶም። እቶም ቤተሰብ ግዳያት ብቕድሚ ትማሊ 24 ሚያዝያ ኣብ ዋሽንግተን ምስ ሰብ መዚ ቤት ጽሕፈት ፍትሒ ኣሜሪካ ድሕሪ ዝገበርዎ ርክብ እዮም እቲ ትካል ብገበን ክሕተት ሕቶ ኣቕሪቦም ዘለዉ። ብጀካ እዛ 157 ሰባት ሒዛ ዝተሓምሸሸት ብመንገዲ ኣየር ኢትዮጵያ ትውነን ቦይንግ፣ ኣቐድም ኣቢላ እውን ብመንገዲ ኣየር ኢንዶኔዥያ ትውነን ተመሳሳሊት ነፋሪት 189 ሰባት ሒዛ ከም ዝወደቐት ዝዝከር ኮይኑ፣ ቤተሰብ ግዳያት መንገዲ ኣየር ኢንዶኔዥያ እውን ትካል ቦይንግ ብገበን ክሕተት ተመሳሳሊ ሕቶ ኣቕሪቦም ኣለዉ። ብተመሳሳሊ ኣብ ዝሓለፈ ቀረባ እዋናት እውን ብመንገዲ ኣየር ኣላስካ እትውነን ቦይንግ 737 ኣብ ሰማይ እንከላ ፊኒስትርኣ ተሰይሩ ከም ዝወደቐ ዝዝከር ኮይኑ፣ እቶም ስድራን ጠበቓታትን ግዳያት ትካል ቦይንግ ዘፍረየን ቦይንግ 737 ማክስ 9 ኣብ ኣሰራርሐአን ጸገም ከም ዘለዎም ብምጥቃስ፣ እቲ ትካል ብሕጊ ክሕተት ከም ዘለዎ እዮም ዝጽውዑ ዘለዉ። ክፍሊ ፍትሒ ኣሜሪካ ኣብ ልዕሊ ትካል ቦይንግ ንነዊሕ ግዜ መርመራ ድሕሪ ምክያድ፣ ትካል ቦይንግ እተን 737 ዝዓይነተን ነፈርቲ ፍቓድ በረራ ንኽረኽባ ኮነ ኢሉ ንተቖጻጸርቲ ንምምሕዳር ፈደራል በረራታት ዘጋጊ ሓበሬታ ከም ዝሃበ ጭብጢ ረኺበ እየ ብምባል፣ ቅድሚ 3 ዓመታት ኣብ ልዕሊ እቲ ትካል ክሲ መስሪቱ ነይሩ እዩ። እንተኾነ ትካል ቦይንግ ኣብ ቺካጎ ኣብ ዝተኻየደ መስርሕ ፍርዲ ንስድራ ግዳያት ካሕሳ ክህብ ስለ ዝተሰማምዐ፣ እቲ ብቤት ጽሕፈት ፍትሒ ኣሜሪካ ተመስሪትሉ ዝነበረ ክሲ ከም ዝውንዘፍ እዩ ተገይሩ። ትካል ቦይንግ ሙሉእ ሓላፍነት ብምውሳድ ንመንግስቲ ኣሜሪካ ሓደጋ ንዘጋጠመን መንገዲ ኣየራትን ንስድራ ግዳያትን ዝኸውን 2.5 ቢልዮን ዶላር ካሕሳ ክህብ እዩ ተሰማሚዑ ነይሩ። እንተኾነ ትካል ቦይንግ ነዚ ካሕሳ እዚ ክኸፍል ተወሳኺ ክሲ ከይምስረቶን እቲ ኣቐዲሙ ተመስሪትሉ ዝነበረ ክስታት ንኽለዓለሉን ምስ ኣኽበርቲ ሕጊ ኣሜሪካ ከም ዝተሰማምዐ እዩ ተገሊጹ። ሕጂ ግና ስድራ ግዳያት ናይቶም ኣብ መንገዲ ኣየር ኢትዮጵያ ሓደጋ ዘጋጠሞም እቲ ኣሜሪካዊ ትካል ብገበን ክኽሰስ ንቤት ጽሕፈት ፍትሒ ኣሜሪካ ሕቶ ኣቕሪቦም ኣለዉ። ኣብ ዞባ ቀይሕ ባሕሪ ምስ መጥቃዕትታት ሑቲ ብዝተሓዝ ወጥሪ እናሓየለ ኣብ ዝመጻሉ ዘሎ ግዜ፣ ሚኒስትሪ ምክልኻል ቻይና ብርክት ዝበሉ ኣባላት ሓይሊ ዘለወን መራኽብ ውግእ ናብ ቀይሕ ባሕሪ ዝሰደደ ኮይኑ፣ ነዚ ኣመልኪቱ ድማ ሚኒስተር ወጻኢ ጉዳያት ቻይና ንመንግስቲ ቻይና ወኪሉ ኣብ ዝሃቦ መግለጺ፣ ቻይና ኣህጉራዊ ስርዓት ንግዲ ንምዕቃብን ኣብ መስመር ቀይሕ ባሕሪ ካብ ዘሎ ጸጥታዊ ስግኣት ተበጊሳ ነቲ ስጉምቲ ከም ዝወሰደት ክገልጽ እንከሎ፣ ኣብ ቀይሕ ባሕሪ ኣብ ልዕሊ ሲቪላውያን ናይ ንግዲ መራኽብ ዝግበር መጥቃዕቲ ክቋረጽ ጻውዒት ኣቕሪቡ። ሚኒስተር ወጻኢ ጉዳያት ቻይና ዋንግ ዪ ምስ ኣልጀዚራ ኣብ ዝገበሮ ቃለ መሕትት፣ መርገጺ ሃገሩ ኣብ ጉዳይ ቀይሕ ባሕሪ ኣብ ኣርባዕተ ነጥቢ ዝተመርኮሰ እዩ ኢሉ። እቶም ኣርባዕተ ነጥቢ ድማ፣ ኣብ ቀይሕ ባሕሪ ኣብ ልዕሊ ሲቪላውያን ናይ ንግዲ መራኽብ ዝግበር መጥቃዕቲ ክቋረጽ፣ ጸጥታ ቀይሕ ባሕሪ ንምሕላው ኣህጉራዊ ምትሕብባር ክግበር፣ ሱር ጠንቂ ናይቲ ኣብ ቀይሕ ባሕሪ ኣጋጢሙ ዘሎ ጎንጺ ዝኾነ ግጭት ቃዛ ብምቁራጽ ተኹሲ መዕለቢ ክግበረሉ፣ ከምኡውን ልኡላውነትን ግዝኣታዊ ሓድነትን የመን እትርከበን ኣብ ዞባ ቀይሕ ባሕሪ ዘለዋ ሃገራት ክኽበር ኣለዎ ብምባል መርገጺ ቻይና ኣብ ጉዳይ ቀይሕ ባሕሪ ዕላዊ ዝገበረ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።